ገነት ክመርጽ ዝኽእል ኣእምሮ እዩ ዘለና። ደይተዓሻሾ ብሉጽ ዝኾነ ኣእምሮ እዩ ዘለና። ውዩዳ ብምምስሳል እምበር ቀቲልና ክንከውን ንኽእል። ንሕና ክንከውን እንተ ደኣ ኺና ብሉጽ ዝኾነ ኣእምሮ ክፈጥር ዝኽእል ኣእምሮ፣ ገነት ክመርጽ ዝኽእል ኣእምሮ እዩ ዘለና። ኣብ ውድድር እንተ ደኣ ሃሊኻ ኣእምሮኻ ክፉት ኣይከውን እዩ። ዕጹው እዩ ድኾን ንድኾነ ሓሳብ። ስለዚ እቲ ናትካ ድኹማት ጎንታት ምስቲ ናይቲ ፖስት ዝገብር ዘሎ ሰብ ዝበለጸ ጎንታት ምስ ኢኻ ተወዳድሮ። ዘይኮነለይ ዕድል ደይብለይ ክትብል ከለኻ ሽዑ ነቲ እቱብ ድንቂ ዝኾነ ኣእምሮ ፈጢሩ ክትፈጥር ዝፈጠረካ ፈጣሪ ከም ምንዓቕ ክንርኦ ክንርድኦ ክንክእል ኣለና ጋይስ። ኣብ ድኾነ ዓይነት ኩነታት ጸሎትን ምስጋናኻን ኣስተኻኺልካ፣ እምነትካ ኣስተኻኺልካ ክትሓቶ ትኽእል ፈጣሪ ኣሎ። ወላ ካልእ መንገዲ ትርከብ። ሶ እመኑኒ፣ ናብ ገዛ ርእስኹም ተመሊስኩም እንተ ደኣ ናይ ብሓቂ ግራትና ክንንከባኸቦ ክኢልና፣ ዝዘራእካሉ ነገር ድቕበል ኣእምሮ እዩ ዘለና። ድሓተትካዮ ሕቶ ድምለስ ፈጣሪ እዩ ዘለና። ካብ ደገ ናብ ውሽጢ ንነብር እንተ ደኣ ኮይንና፣ ኣብታ ደጋዊት ዓለም ብዙሕ ዓይነት ድሌታት እውን ስለ ዝህሉ፣ ናይ ውሽጥና ድሌት ዘይክርደናን ንደልዮ ነገራት ከኣ ዘይክንፈልጥ ንኽእል ኢና። ክሊር? ሶ ንደልዮ ነገራት ዘይምፍላጥናን እቲ ንሕና እዚ ንብሎ ነገር ናይ ልብና ናይ ውሽጥና ድሌት ዘይምፍላጥና ከ እንታይ ሽግር ኣምጸልና እንተ ደኣ ኢልኩምኒ፣ ንሕና በቃ ደቂ ሰባት ዝተፈጠርናዮ ኣእምሮ ተዋሂቡና ኣሎ። ኣእምሮና ከኣ ዝተፈላለዩ ሓደሽቲ ነገራት ንኽፈጥር እዩ። ብርሃን ድኾን ንዓና ጥራይ ዘይኮነ ንቤተሰብና፣ ንኻልኦት፣ ንኹሉ ብዙሓት ሰባት እውን በቃ ውጽኢታዊ ዝኾነ ነገራት ንኽንፈጥር እዩ ፈጣሪ ኣእምሮ ሂብና ዘሎ። ክሊር? እስኩም ኣለኹም? ሶ ኣእምሮ ማዕረ ክንደይ እዩ እጹብ ድንቂ ዝኾነ ብሉጽ ዝኾነ እንተ ደኣ ኢልኩምኒ፣ ብቐዳማይ ኣብዚ ዳዊት ድሪምስ ሓደ ጋሻ መጺኡ ነይሩ። ኤባ ድበሃል። ቱስደይ እንተ ደኣ መጺኹም ነይርኩም። ሶ እንታይ ይብል ነይሩ ብዛዕባ ኣእምሮ ክዛረብ ከሎ፣ ማለት ንወዲ ሰብሲ ፈጣሪ ምስ ፈጠሮ ንኣዳምስ ምርጫ ሂብዎ ይብል ነይሩ። እንታይ መሲልኩም እቲ ምርጫ? በቃ ምድሪ ዶ ትሕሸካ ገነት ኢሉስ ክልተ ምርጫ ሂብዎ። ሒዝኩም ኣለኹም? ደሓን ንስኹም እንታይ ኢሉ ነይሩ ሽዑ? ማለት ንስኹም ንደቅኹም ድዩ ወይ ገለስ ደሓን ደቅኹም ኣለዉ እሞ ንበሎ መምረጽኩሞም ዶ ከምኡ ኢልኩም ይብለኩም በሉ። ናብ መሬት ናብ ገለ ዶ ክትከዱ ወይስ ናብ ገነት? ምርጫ ኣይትህቦምን ኢኻ ኣይኮነን? ሓኒቕካ ኢኻ እተው ናብ ገነትኩም እተው ናይ ምንታይ ኢኻ መሬት ኣይኮነን? ፈጣሪ ግን ነቲ ዝፈጠሮ ኣእምሮ ማዕረ ክንደይ ግሩም ገይሩ ድንቅን መስተንክርን ገይሩ ከም ዝፈጠሮን ገነት ከም ዝመርጽን ስለ ዝፈለጠ ኣምሪጭዎ ይብል። ክሊር ጋይስ? ሶ ገነት ክመርጽ ዝኽእል ኣእምሮ እዩ ዘለና። ደይተዓሻሾ ብሉጽ ዝኾነ ኣእምሮ እዩ ዘለና። ውዩዳ ብምምስሳል እምበር ቀቲልና ክንከውን ንኽእል። ንሕና ክንከውን እንተ ደኣ ኺና ብሉጽ ዝኾነ ኣእምሮ ክፈጥር ዝኽእል ኣእምሮ፣ ገነት ክመርጽ ዝኽእል ኣእምሮ እዩ ዘለና። ክሊር? ምሽ ኣለኹም? ሶ እዛ ኣእምሮና እዚ ግን ምናልባት ድሌታትና ብዝግባእ ከይፈለጥና እንተ ደኣ ካልኦት ሰባት ክዘርኡሉ እንተ ደኣ ፈቒድናሎም ግን ክሪኤት ዘይኮንና ንገብር፣ ሓደሽቲ ነገራት ዘይኮንና ንፈጥር፣ ናብ ምንታይ ኢና ንኸይድ? ናብ ምውድዳር ኢና ንኣቱ። ክሊር ጋይስ? You just compete instead of create ካብ ምግባር፣ ሓድሽ ነገራት ካብ ምፍጣር እንታይ እናገበርካ ትኸይድ? ኮምፒት እናገበርካ ትኸይድ። ናብ ውድድር ኢኻ ትኣቱ። ውሽጥኻ በቃ ምልኣት ዝፈጥረሎም ነገራት እንተዘይትረኺብካ፣ ኩሉ ግዜ ሓድሽ ነገራት እንዳፈጠርካ ዘይኮነ፣ ምስቲ በቃ ኣብ ደጋዊት ዓለም ምንባርካ ስለ ዘይተርፍ፣ ኣብታ ደጋዊት ዓለም ትሪኦ ነገራት ምስኡ ኮምፒት ምግባርካ ዘይተርፍ። ክሊር? ስለዚ ኣብ ከባቢኻ ዘለዉ ሰባት ጥራይ ኢኻ ትርኢ። ስለዚ ክትርኢ ከለኻ ንኣብነት፣ ከም ኣብነት እየ ዝወስዶ ዘለኹ፣ ናይ ዝበዝሐ ሰብ ሽግር እውን ስለ ዝኾነ እዩ፣ ኣነ እውን ስለ ዝነበርኩ እዩ። ክሊር? ንኣብነት ደሓን ፕሮሰስ ክግበር እንተ ደኣ ኮይኑ፣ ፕሮሰስ ዝገብር እንተ ደኣ ሃልዩ ሓደ ሰብ፣ እንተ ደኣ ናይ ብሓቂ ደስታኻ ኮይኑ ምልኣት ዝፈጥረልካ ነገር ኮይኑ እንተደይመሪጽካዮ እቲ ነገር እቲ፣ ደሓን ምስ መን ኢኻ ትወዳደር? ምስ ጎረቤትካ። ደሓን ናይ ብሓቂ ካብዚኣ ዓይነት ዓለም ድብገስ ሰብ ሕተትዎ፣ ንዕኡ ድዩ ቀዲሙ ፕሮሰስ ክሰጠ ደልዩ ወይስ ንዓርኩ እንተ ደኣ ኢልኩምኒ፣ ምንም እዚ ኣይግደፎ መዓርኩ ንሓዉ ወላ ተትብሉ ንዓይ ድብለካ። ምናልባት ኣይ ንኹሉ እምበር ጽቡቕ እየ ድምነ ንዓርከይ ንኹሎም ዋላ ቀዲሞም እንተኸዱ ሽግር የብሉን ክብል ይኽእል እዩ። ደሓር ግን እቲ ዝዓበየ ሽግር ዝኸውን ዘሎ እንታይ እዩ? ሕራይ ትብል ጎረቤትካ ተረኣኻያ ሰሊጥዋ ገለ ምስ ደቃ ከይዳ ኣላ ካናዳ ድያ ወላ ናብ ካልእ ቦታ ከይዳ ኣላ። ደሓር ንሳ ከይዳ እንኳዕ ሓጎሰኪ ኢልካ ፍሽኽ ፍሽኽ ክትብል ኢኻ። ደሓር ግን እስኻን ሓሳባትካን ትፋጠጥ ኢኻ ከይድካ ለይቲ ማለት እዩ፣ ወይ ናብ ገዛኻ ምስ ተመለስካ። ገዛኻ ተመሊስካ ግን ኮፍ ምስ እንታይ ዓይነት ቁርሱስ ዕድል እዩ ዘለኒ? ከመይ ኢላ ድሕረይ መጺኣስ ከመይ ኢሉ ይሰልጣ? እንታይ ምርዳእ እኮ ኣብየ እዚ ኩነታት እዚ። 5 ዓመት ገለ ኮፍ ኢለ ኣብዚ 2 ዓመት መጺኣስ በቃ ሓፍ ኣቢሉ ወሲድዋ ክኸይድ ካብ ኤሮጳ ሓደ ተመርዒዩ ከብላ። እንታይ ማለት እዩ? ኣነስ ቁርሱስ እኮ እዩ ትዕድለይ። You see፣ ብገዛእ ግራትካ፣ ብገዛእ ኣእምሮኻ ገነት ክመርጽ ዝኽእል ብሉጽ ዝኾነ ኣእምሮኻ እንታይ ትገብሮ ኣለኻ? ሕማቕ ነገራት ትዘርእ ኣለኻ። ሶ ንሰብ እኮ ሕማቕ ትምነ ኮንካ ኣይኮነን። ምውድዳርካ ደምጽኦ ሕማቕ ነገራት ንኻልእ ሰብ በቃ ጀስት ኢንዳይሬክትሊ እኮ ውድቀት ከም ምምናይ እኮ እዩ። ንምንታይ ንዓይ ከይሰለጠኒ ንዕኦም ዝሰልጦም እኮ። ክሊር? ሶ ኣብኡ ኮፍ ኢልካ እንኳዕ ሓጎሰኩም፣ እንኳዕ ሓጎሰኩም እዩ። ገዛኻ ምስ ከድካ ግን ክሊር ጋይስ? ተረዲእኩም? በቃ ማለት ደለናዮ ናብራ ስለ ዝኾነ you know it፣ ጽቡቅ ጌርኩም ትፈልጥዎ ኢኹም። እታ ንዓና ዳ ዘይኮነላ፣ ዘይኮነለይ፣ ዕድል ዘይብለይ ክትብል ከለኻ ሽዑ ነቲ እጹብ ድንቂ ዝኾነ ኣእምሮ ፈጢሩ ክትፈጥር ዝፈጠረካ ፈጣሪ ከም ምንዓቕ ክንርድኦ ክንክእል ኣለና ጋይስ። ኣይኮነለይን፣ ኣነ እኮ ቁርሱስ እየ፣ ኣነ እኮ ዕድል የብለይ። ክሊር? ኣእምሮ ሂብካ ብህይወትካ ኣለኻ፣ ክትፈጥር ትኽእል ኢኻ። ኣብ ዝኾነ ዓይነት ኩነታት ጸሎትን ምስጋናኻን ኣስተኻኺልካ፣ እምነትካ ኣስተኻኺልካ ክትሓቶ ትኽእል ፈጣሪ ኣሎ። ወላ ካልእ መንገዲ ትርከብ። ግን በቃ ኣነ ዕድል ኣይኮንኩን መደምደምታ። ኣነ ቁርሱስ እየ፣ ዕድል የብለይን። ካበይ ድመጸ? ሙሉእ ዕድል ኣለካ። ዕድል የብለይን ክትብል ከለኻ ሽዑ ኢኻ ዕድልካ ትስእኖ ደኣ እምበር ሙሉእ ዕድል ኣለካ። ምውድዳር ገዲፍካ instead of that ናብ ውሽጥኻ ተመሊስካ you have to create፣ ሓድሽ ነገራት ትፈጥር ክትክእል ኣለካ። ክሊር? እንተዘይኮይኑ ግን ዝብለኩም ዘለኹ ሽግር እዩ ድመጽእ። ኩሉ ሰብ እንታይ ጭንቀቱ ሕተቱ ከይድኩም ደሓን። እሱ እዩ። So ምውድዳርካ ደምጽኦ እቲ ዝዓበየ እቲ ዝኸፍአ ነገርካ ንኣብነት ከም ዝብለኩም ዘለኹ እዩ። 5 ዓመታት ወይ ደሓን የብልካን ፕሮሰስ ክኾን ይኽእል። ካልእ ሰብ መጺኡ ፕሮሰስ ኣብዚ መጺኡ ሰብ ሒዝዋ ሰይድ ከሎ ንኣብነት ጀስት ደጋጠመ ነገር ስድራ ኣፋነ። ደሓር በቃ እስኻ ከዓኒ ሰሪ ምውድዳርካ ደምጽኦ ዓርከይ እንዳኸደት መሓዛይ ከምዚ እንዳገበረሲ ኣነ ኸዓ ደገ ክኸይድ ኣለኒ እምበር እንዳበልካ ዝኾነ ሰብ ኣፋለጠካ ዕድመ ንኢንተርነት። ኣብኡ ኸዓ ካልእ ኣሎ ከምኡ እዩ። እዚ ናብራ ዝደሓለፈ ግን ኣብኡ ኮይኑ ኸዓ ኣዕሩኽቲ ገለ ክምርዓው ወይ ክብሉ ይርእዮሞ፣ ኦይ እዛ ሲንግል ምዃኑ እኮ ሸጊራትና ኣላ። ክሊር? ሰዓት 2 ለይቲ ተሲኡ ሓደ ወዲ ኩሉ ግዜ ሰዓት 2 ለይቲ እዩ ትስእ ነይሩ። ከምኡ ብለኒ፣ ሰዓት 2 ለይቲ ኩሉ ግዜ እዩ ትስእ ብለኒ። ንዕልል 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 ኩሉ ግዜ ይነግረኩም እየ ሓቀይ። ድሓር ግን ኣዋልድ እንደ ተሳኢነን ኣብዚ ገለ ትፈልጣ የብልካ እንደ ኢሉኒ። ክሊር? ብናይ ቀደም ማይንድሰተይ ተደኾ ከምኡ ዓይነት ጭንቀት ዘለዋ ንደገ ኣይምሰኣንኩሉን ምረኸብኩሉ፣ ሽማ ኣይነግረኩምን እየ እምበር ረኺበሉ እኒአ። ከፋልጦም እየ በቃ፣ ካዕልሉ እዮም፣ ካብ ላዕሊ ላዕሊ እዮም ድዕ ናይ ብሓቂ ድሌታቶም ኣይኮነን። ክልቲኦም ካብ ደጋዊት ዓለም ተዘርአሎም ሓሳብ ጥራይ። ክሊር? ምውድዳር ደምጽኦ ሽግር የለኩም ኣለኹ። ደሓር ክምርዓው እዮም፣ ክትፈርየሉ፣ ክትዕንብበሉ፣ ደስታ ክትረኽበሉ ኢልካ ደኣ ተኸይ ሓዳር ግደፎ። እስራኤልን ፍልስጤምን እዩ ዝኾን። ክሊር? መዓት ኲናት እዩ ንብሎ። That's why በቃ ናብ ሓዳር ቅድሚ ምእታውካ፣ ናብ ሪሌሽንሺፕ ቅድሚ ምኻድካ፣ ናብ ካልእ ዓዲ ቅድሚ ምኻድካ፣ ዝኾነ ካልእ ድሌታት ምግባርካ ኣቐዲምካ ክትፍትሾ ዘለካ ሓደ ነገር እንተ ደኣ ሃልዩ፣ ናይ ብሓቂ እዚ ነገር እዚ ደልየ ድየ ዝኣትዎ ዘለኹ? ምስ ውሽጣዊ ህርመት ልበይ ይኸይድ ድዩ? ምስ ደስታታተይ ይኸይድ ድዩ እንተ ደኣ ኢልካ፣ ጸገም ዝበሃል የብሉን። ንኽትመልእ ድሕግዘካ፣ ንኽትህብ እውን ንኽትከይድ ደኽእለካ ፈጣሪ ምሳኻ ዘሎ ስለ ዘሎ ሽግር ዝበሃል የብሉን። ምልኣትካ ግን ካብ ካልእ ሰብ ትጽበዮ እንተ ደኣ ኾንካ፣ ናትካ ደስታ ግን ካብ ካልእ ዓዲ ትጽበዮ እንተ ደኣ ኾንካ፣ just you are competing እምበር ክሬት ኣይኮንካን ትገብር ኣለኻ። ክሊር? ተረዳዲና ኣለና? So ናይ ምፍጣር ክእለትና እንተ ደኣ ክንስእኖ ኮይንና ከኣ ሓሳብና ካልእ ሰብ ዝቆጻጸሮ እንተ ደኣ ኮይኑ፣ the only ናጽነት ደለና፣ እቲ ንዓና ዝዓበየ ፍሪደም ናትና ከኣ ናይ ምሕሳብ ክእለትና እዩ። ንሳ ግን ንኻልእ ሰብ እንተ ደኣ ረኪብናዮ፣ ኣብ ምውድዳር እንተ ደኣ ነጥፍኣ ኮይና ግን፣ እታ ሓንቲ ደላትና ጸኒዕና ሒዝና ክንወጸላ ንኽእል፣ በረኸት ክንረኽበላ ንኽእል ናጽነት ንስና ኢና ዘለና። ክሊር? ንረዳዳእ ኣለና ሓቀይ? So you see፣ ካብ ምንታይ ድመጸ እዚ ኮምፒቲሽን እንተ ደኣ ኢልኩም፣ ንኻልእ እኮ ኣይኮነን። ብፍላይ ኣብዚ ሕጂ ሰዓት ዓለም ትርእይዋ ኣለኹም፣ ክንድዚኣ ኮይና ዘላ። ሶሻል ሚድያ ኣሎ፣ ገለ ኣሎ። ስለዚ በቃ ዝኾነ ሰብ ፖስት ክገብር ትርእዮ ወይ ገለ መለታት። ስለዚ እቲ ናትካ ድኹማት ጎንታት ምስቲ ናይቲ ፖስት ዝገብር ዘሎ ሰብ ዝበለጸ ጎንታት ምስ ኢኻ ተወዳድሮ። ዝኸፈ ናይ ውድድር እኮ ንሱ እኮ እዩ። እቶም ብሉጻት ናትካ ጎንታት ምስቶም ናይ ካልኦት ሰባት ብሉጻት ጎንታት እንተ ተወዳድሮም እኮ ሽግር ኣይክህልዎን እዩ። ግን በቃ ናትካ ድኹማት ጎንታት፣ ንስኻ ደይረኸብካዮ ነገራት ዝረኸቡ ሰባት፣ እሱ ኢኻ፣ እቲ ደይረኸብካዮ ነገር ንዑ ኢኻ ተወዳድሮ። እምበር ክነጻጸር ተድኽእል እኮ ንስኻ ዝረኸብካዮ ነገራት እኮ ብዙሕ ነገራት እኮ ክህሉ ይኽእል ይኸውን እኮ እዩ። ብትምህርቲ በሎ፣ ብፋሚሊ በሎ፣ ብፍቕሪ በሎ፣ ብሰላምካ ብዙሕ ነገራት እኮ ክህልወካ ይኽእል ይኸውን እዩ። ግን በቃ ኤሮጳ ከይዱ ሓደ ሰብ ጃኬት ክንዲ ገለ ተቢሉ ገለ በለታት ፖስት ስለ ዝበለ፣ እሱ ጥራይ ድረኣየካ፣ ውድድር ጥራይ ድረኣየካ። በቃ ኣነ ኸዓ ከይደ ከምኣ ክገብር እየ። እዚ ድዩ ሓሊፉኒ ኸይ? ተባዕሪ ኸደ ሰብካ እዛ ህይወት እዚኣ ስለ ድፈልጣ፣ ክሓፍራ ኣይደልን እዩ። ከመይ ኣሎ ህይወትካ እንተ ደኣ ኢልካዮ፣ ብድሕሪ፣ I'm not saying ኩሉ ሰብ ይጭነቕ ኣይኮንኩን ድብል ኣለኹ። ብድሕሪ እታ ፖስት ዝገብራ ዘሎ ስቶሪ ድያ ቪድዮ ድያ ገለ ግን፣ ብድሕሪ ዘሎ ጭንቀት ማንም ጉልባቡ ቀሊዑ ዝነግረካ ሰብ የለን። ሓደ ሓደ ንፉዕ፣ ሓደ ሓደ ህይወት ተረድኦ ተዘይኮይኑ፣ ማንም ዝነግረካ ሰብ የለን። ክሊር? ማለት ብቐረባ ኣነ ስለ ዝረኽቦም ኣብ ክላስ እውን ምሳይ ስለ ዘለዉ፣ በቃ እዚ ብዚ ንጭነቖ ንሕና ጭንቀት ተራቢሑ ተደሚሩ እዩ ኣብኡ እውን ዘሎ። You see፣ መሬት ናይ ዝቐየርካ ኣይኮነን እቲ ጉዳይ። መሬት ናይ ዝቐየርካ ኣይኮነን። ኣተሓሳስባኻ፣ ስምዒታትካ፣ እምነታትካ፣ ናይ ገዛእ ርእስኻ ኩሉ ግዜ ሒዝካያ ትዘውር መሬት፣ which is ኣእምሮኻ ንዓ ናይ ዝቐየርካ እዩ እምበር፣ it's not መሬት ናይ ዝቐየርካ ጉዳይ እሱ ኣይኮነን። ክሊር ጋይስ? ከምኡ ክብለኩም ከለኹ ኣነ ኤሮጳ ከይድ ኣይደልን እየ፣ ኣሜሪካ ከይድ ኣይደልን እየ፣ ክኸይድ ደልየ ጽቡቕ ገይረ። ክሊር? ብዝግባእ ግን በቃ ግራተይ ግን ጽቡቕ ገይረ በቃ ሕዛእተይ ግን ብዝግባእ ተንከባኺበዮ፣ ኣተሓሳስባይ ግን ብዝግባእ ቀይረ ኣብ ድሌተይ ነገር ዓድታት በጺሐ ንኽመጽእ ግን I love traveling። ትራቨል ምግባር ደስ ይብለኒ። I will go። መን ሕተቱ ክወሃበኩም፣ መን እንታይ ጸገም ኣሎ? ክሊር ጋይስ? ትሕዙ ኣለኹም ሓቀይ? So ካብዚ ነገራት ዝውፅእ ክንብል ተደኣ ኮይና ግን ናብ ገዛ ርስና በቃ ክንምለስ ክንክእል ኣለና። እስቲ በቃ ኩሉ መዓልታዊ ንሓቶ፣ ካብ ካልእ ጭንቀት ናብ ካልእ መረረ ንኣቱ፣ ድሌታተይ ንኽፈልጥ ንፈጣሪ እንኳ ሓግዘኒ እኮ በሃል እኮ። ካልእ ነገር እንታይ ነውሪ ኣለዎ? ድሕተት ሕቶ እኮ እዩ። ስለዚ ኮፍ ኢልካ በቃ መዓልታዊ ደሕጉስኻ ንዓኻ ደስታ ደህቡኻ ነገራት ኣብኦም ገዛ ርእስኻ ኣብ ምፍታሽ ከተሕልፎ ኣለካ። ካልኦት ሰባት ኣብ ምፍታሽ ኣሕ ኣብ ምባል ወይ እወይ ኣብ ምባል ገዲፍካ ናብ ገዛ ርእስኻ መዓልታዊ ደስ ድብሉኻ ውዕሎኻ ክትሪኦ ከለኻ፣ ዝኾነ ውዕሎኻ ክትፍትሾ ከለኻ ደስ ደብለካ ንዓኻ ዝኾነ ነገር ኣብኡ ክህሉ ይኽእል ይኸውን እዩ። ሜይቢ ንሱ ናትካ ክኸውን ይኽእል እዩ። ክሊር? ትሕዝኑ ኣለኹም ሓቂ? So instead of ምውድዳር ገዲፍና ናብ ገዛ ርእስና ተመሊስና we just have to create። ክሊር? So ከምዚ ክብለኩም ፀናሕኩም ምስ ኣዕሩኽተይ ዝወዳደር ነይረ ኣነ። ንምንታይ 100 ዶላር ዘይስደደለይ ንዓይ ከ ድብል ነይረ። እሱም ኮ ምውድዳር ኮ እዩ። ምስኦም እንዳረኣኻ ንምንታይ ከ ንዓይ ዘይሰዱለይ፣ ንምንታይ ከ ከምዚ ዘይገብሩለይ፣ ፕሮሰስ ኮ ደይብለይ ከምቲ ጎይ ኮይኑ there was time ከምኡ ድበልኩ ዶ። ኣብቲ ሰዓት ኸ በረኸ ማለት ሕጉስ ነይርካ እንተኢልኩምኒ ናይ ምንታይ ሓጎስ? ጭንቀት እዩ እምበር። ንምንታይ ክፈለ ይሕግዘኒ? ትቕየመሉ ንሰብ፣ ንሰብ ንኽትቅየመሉ ንገብረካ። ሓጊ ደይሕግዘኒ፣ ከምዚ ደይገብሩለይ፣ ንምንታይ ከምዚ ደይከውን? በቃ መሰለኒ ኣይገበሩልካ ንሶም። ግን ኣብ ገዛ ርእስኻ ተመሊስካ ንስኻ ክትገብሮ ትኽእል ነገራት ብዙሕ እዩ። ኣብታ ሰዓት እያ ግን በቃ ምስኦም መብል ገለ በለታት በቃ እንታይ መዓት እዩ ወደይ፣ ሓደ ክስእን ፕሮሰስ ዝገብረለ የለ፣ ከምዚ የለ። I was saying that ን100 ዶላር እየ ከማን ካልእ ኣይኮነን። ንምንታይ ደይሰድለይ ንዓይ ከ? ንምንታይ ከምዚ ደይገብረለይ? ሰብ ስለ ደይብለይ እኮ እዩ። ዝኾነ ታይም ግን ዝብለኩም ዘለኹ ነገር ክርድእካ ምስ ጀመረ፣ ድሓር ከኣ ክድህበኩም ኤክሰርሳይስ ናብ ገዛ ርእስኻ ክትምለስ ክትጅምር ከለኻ በቃ ኣገልግሎት ሂብካ ከይሓፈርካሉ ከይተሳቐቕካሉ ድኸፍለካ ሰብ ኣይትስእንን ኢኻ ይብለኩም ዘለኹ። ሊተራሊ ንሱ እዩ ንዓይ ደጋጠመኒ ሓደ ነገር ተደኣ ሃልዩ። ናብ ገዛ ርእሰይ ተመሊሰ ኣብ ገዛ ርእሰይ ክሰርሕ ምስ ጀመርኩ 100 ዶላር ዝስደደሎም ኣዕሩኽተይ ኣሕ ድብለሎም ዝነበርኩ ኣዕሩኽተይ በቃ ንዑ ጽቡቕ እኮ እዩ፣ ንሶም ተሰዲዶም እኮ ጸግዖም ኣለዉ። ግን ኣብታ ሰዓት ኣይትርደእካን በቃ ንምንታይ ከ ንዓይ ከምዚ ደይገብሩለይ? ንስኻ ኣብኣ ውጽእ ኢልካ ገዛ ርእስኻ ረኺብካ መዓልታዊ ገዛ ርእስኻ ክትሰርሕ ክትጅምር ከለኻ ግን ጽምብላሊዕ ናባኻ ትመጽእ ክብለኩም ጸኒሐ ኣይኮነን። ስለዚ በቃ ክላስ ሃበና፣ ከምዚ ግበር፣ እቲ ግበር ዝብሉ ሰባት ከኣ 100 ዶላር በቃ ኣገልግሎት ሂበዮም፣ ኣገልግሎት ሃበና እሞ ክንከፍለካ ዝብሉ ሰባት ከኣ ምምጽኦም ኣይተረፈን። ክሊር ጋይስ? ተረዳዲና ንሓቀይ? ተድመሳሰል ነይረ ግን ሕሰቦ፣ በቃ ኣብኣ ብጭንቀት ምተበላዕኩ ካልእ ነገራት እውን ኣይምሃለወን ነይሩ። So እመኑኒ፣ ናብ ገዛ ርእስኹም ተመሊስኩም እንተ ደኣ ናይ ብሓቂ ግራትና ክንንከባኸቦ ክኢልና፣ ድዘራእካሉ ነገር ድቕበል ኣእምሮ እዩ ዘለና። ድሓተትካዮ ሕቶ ድምለስ ፈጣሪ እዩ ዘለና። ዕላማን እምነትን ጥራይ ሒዝካ ደኣ እምበር፣ እሱ ተዓጢቕካ ጥራይ ኪዶ ደኣ እምበር፣ ንጸሎትካ በቃ ንሕቶታትካ ብበረኸት ዝምልስ ዕጽፊ ዕጽፍጻፍ ገይሩ ድምልስ ፈጣሪ ኢና ሒዝና ዘለና። ክሊር? ተረዳዲና ኣሎ? So let's return for that። ምውድዳር ንግደፎ። ንምንታይ ኣደዳ ጭንቀት ንኾን እንዳተወዳደርና? ንምንታይ ኣደዳ ንኻልኦት ሰባት ሕማቕ ምምናይ ንኾን? ብዙሕ በረኸት ኣሎ ኣብ ውሽጥና። ካብታ ደገ ንውፃእ እውን ኣብ ውሽጥና ንመለስ። እንታይ ድሌታትና ንበል። ክሊር? ኦፍ ኮርስ ትዕግስቲ የድልዮ እዩ፣ የድልዮ እዩ። ግን እቲ ዝዓበየ በቃ ንተዓገሰ ሰብን ብእምነት ከኣ ውሽጡ ንዝተንከባኸበ ሰብን ግን ዓስቡ ብዙሕ እዩ ዝኸውን። ክሊር? ትዕግስቲ የድልዮ እዩ ኦፍ ኮርስ። ካብ ምውድዳር ውፅእ ኢልካ ክሬት ክትገብር ኢልካ ክትሓስብ ክትጅምር ከለኻ ምናልባት ትዕገሶ ዝተወሰነ ግዜ ክኸውን ይኽእል እዩ። ሽልማትካ ድመጽእ ግን በቃ ብድሕሪኡ ተበዚሑ ተበዛዚሑ እዩ። ብሓንሳብ ኣለና ሓቀይ? So ከምዚ እንተ ደኣ ደይንገብር ኮይና ከኣኒ፣ ኮንፎርም ንገብር እንተ ደኣ ኮይና፣ ንመሳሰል እንተ ደኣ ኮይና ከኣ ሓንቲ ሳልሰይቲ ተሸግረና ሓንቲ ነገር ኣላ። ንሳ ኸኣ እንታይ እንተ ደኣ ኢልኩም፣ ኣእምሮኻ በቃ ክፉት ኣይከውንን። ክሊር? So ነዚ ኩሉ ክብለኩም ዝጸናሕኩ ሓሳባት ኣብ ውድድር እንተ ደኣ፣ ኣብ ምምስሳል እንተ ደኣ ሃሊኻ፣ ኣብ ውድድር እንተ ደኣ ሃሊኻ ኣእምሮኻ ክፉት ኣይከውንን እዩ። ሓድሽ ሓሳብ ክመጽእ ከሎ ከምዚ ክትገብር ትኽእል ኢኻ። ንኣብነት ከምዚ ሳሚ ክብለና ዝጸንሐ፣ ቢዝነስ ክትጅምር ትኽእል፣ ናይ ንግዲ ፍቓድ ከተውጽእ ገለ ክትበሃል ከለኻ ኣብዚ ዓዲ እንታይ ኢልካ ደምዲምካያ ኣለኻ? ኣይ ኣፍሪቃ እኮ ይከውን ድበልካያ ነገራት ኣሎ። ክሊር ጋይስ? ተረዳዲና ኣለና? So ንሱ እንተ ደኣ ኮይኑ ከኣኒ ከምዛ ድብለኩም ዘለኹ ኣእምሮና ክፉት ደይኮነ ድኾን ዕጹው እዩ ድኾን ንድኾነ ሓሳብ። ሳሚ ሓሳብ ተምጸልካ፣ ካልእ ሰብ ሓሳብ ተምጸልካ፣ ከምዚ ክትገብር ትኽእል ኢኻ፣ ኣብዚ ድማ ኤኒቲንግ ድኾነ ሰብ ከምኡ ክብለካ ከሎ ዕጹው እዩ ድኾን። ኣታ ግደፈና እንደሱ በቃ ሓደ ክልተ እኮ ይሰምረሎም ከ ሓቂ ዕድል ካብ ብሱል ጥረ ድበሃል ነገር እዩ ናቶም እምበር መን ክሰምረሉ ኢልካ ከኣ ትበዝሕ ሽዕ። ክሊር ጋይስ? ማለት ሓደ ክልተ ደኣ ሰምረሎም እኮ እዩ ተኾንካ እንታይ እሞ እሱ ደኣ ግን ሲልካ እዩ ትርጉም ዝበሃል የብሉ። ኣፍሪቃ ንሓደ ክልተ ሰባት እኮ ክትኮነሎም ትኽእል እያ። ንኹሉ ሰብ እዩ ድኾን። ዓለም ምልእቲ ንኹሉ ሰብ እያ ትኾን። ክሊር? እቲ ድውስን ዘሎ በቃ ተሒዝካ ዘለኻ ግራት እዩ። ትሒዝካያ ዘለኻ ኣእምሮ እዩ። ክሊር? ስለዚ ኦፐን ንግበሮ ማይንድ ናትና። ዕፁው እዩ በቃ ዝገብሮ ምምሳል እንተ ደኣ ኮይኑ በቃ ካብዚኣ ወፃኢ ካልእ ህይወት የለን። መን እዩ ካብ ፕሮሰስ ወፃኢ? መን እዩ ካብ ዝምድና ወፃኢ? ካብ ካልእ፣ ካብ ኤሮጳ፣ ካብ ኣፍሪቃ ወፃኢ፣ ካብ ኤሮጳ ወፃኢ ህይወት የለን ዝበለ መን እዩ? በቃ ሕብረተሰብና ካልእ ኣይኮነን። ክሊር? ክፉት ንኸይኮን ክዕፁ ኣእምሮና ካልእ ኣይኮነን በቃ ዝኸውን ዘሎ። ስለዚ ገዛ ርእስና ክንፍትሽ ክንክእል ኣለና። ኣነ ብጣዕሚ ካብ ደሕዝነኒ ስቲል እንታይ ይብል ማለት ከባቢኻ ኢኻ ትርኢ ካልእ ነገር ኣይኮነን። ሰዓሪ ኣሎ ወዲ ሓፍተይ ንእሽተይ ቆልዓ እዩ፣ 8 ዓመት 9 ገብር ይኽእል እዩ። ሶ እንታይ ክትከውን ኢኻ ትደሊ? ንኣብነት ቆልዓ ቀደም እንታይ ክትከውን ኢኻ ትደሊ ኢልካ እንተ ሓቲትካ እንታይ ይብለካ? ፓይለት፣ ዶክተር ገለ ይሓተካ ሓቂ። ሕጂ ንስኻ 8 እዩ ደሎ ከምኡታት ክብል ኢኻ ትጽበዮ። 9 ዓመት እዩ ደሎ በቃ ኣነ ክመሃር እንድየ ደሓር ብምንታይ ከም ድምረቕ ኣይፈልጥን እየ ግን ክምረቕ እየ። ሽዑ ግን ናብ ኢትዮጵያ እየ ድኸይድ ከም ናይ ካልእ ሓወይ እየ። ንሱ ምምሳል ጀሚሩ ማለት እዩ። ተረዲእኩም ኣለኹም? እታ ዓዲ ይርኢ ከምዚ እኮ ገብሩ ክመጽእ እንድየ በቃ ሕጂ ደኣ ከም ናትካ እየ ክኾን ደሊ። ንሱ እዩ ምምስሳል ካብ ሽዑ እዩ ዝጅመር። እዚ ቆልዓ እዚ ግን ገና በቃ ነገራት ክቕየር ከም ዝኾነ ድሌታቱ ክገብር ከም ዝኾነ እንዳተኾስከሰ ተዘይዓብዩ ግን ጀስት ሕጂ እንዳተመሳሰለ እዩ ክኸይድ። ኣባና ጥራይ ዘይኮነ ኣብ ደቅና ኣብ ቤተሰብና ኣብኡ ዝሰርጽ ዘሎ እቲ ዝሓሳብ እዚ። ክሊር? ሒዝኩም ኣለኹም ሓቂ? ናብ ገዛ ርእስና ተመሊስና we gotta check። ቼክ ክንገብር ክንክእል ኣለና። ይመሳሰል ድየ ዘለኹ ወይስ ኣእምሮይ ክፉት ገይረ እየ ዘለኹ? ኣእምሮይ ብምምሳሌ ተዓጽዩ ድዩ ዘሎ ወይስ ናይ ብሓቂ ናተይ እምበር ናይ ካልኦት ሰባት ህይወት ኣይነብርን እየ ዘለኹ ኢልና ገዛ ርእስና ቼክ ክንገብር ክንክእል ኣለና ማለት እዩ። ክሊር? ሶ በቃ just open our mind። ኣእምሮና ድዘራእካሉ ክቕበል ዝኽእል ኣእምሮ እዩ ዘለና። ዋትኤቨር ድሌትካ ዓይነት ነገራት ድዘራእካሉ እዩ ዝቕበል። ኣብዚ ኸድካ ኸድካ የብለኩም ዘለኹ wherever you go። ሶ ኣርናይት ጌን ክብለኩም ጽናሕኩ ሰብኣይ እንታይ ይብል? ኣብዛ ዓለም እዚኣ ሲ ሓንቲ ዘይተበርበረት ሙሉእ ናትካ በረኸት ዝሓዘት ሙሉእ ናትካ ደስታ ዝሓዘት ሓንቲ ኮንቲነንት ኣላ ይብል። ሽዚ ሓንቲ ኣህጉር ኣላ ይብል። ሶ ንሳ ከኣኒ ኣእምሮ እያ ይብል። ክሊር? ሶ ከምዚ ኢልኩም ንፓራዳይምኩም ወይ ንውሽጥኹም ትነግሮ ከለኹም ሓቅኻ ዲኻ ይብለኩም። ክሊር? ኣይ ነእምሮ ዲኻ ይብለካ። ክሊር? ዝኾነ ሰዓት ከም ኢለ ምስ ተዛረብኩ እዚ ኢላትና ሓንቲ ጓል ብኸም ኢኹም ለኩም ዘለኹም። We don't know ስለ ደይንፈልጦ እዩ እምበር ዋት ድዘራእካሉ ነገራት ተቐቢሉ በቃ ክህበካ ዝኽእል ብሉጽ ዝኾነ ኣእምሮ እዩ ዘለና። ክሊር? ኔክስት ዊክ ደሓን ድዘራእካያ ምዕጻድ ወይ ዊል ሲ ጽቡቕ ጌርና። ድዘራእካያ ነገር እዩ ተቐቢሉ ድህበካ። ኣነ ይኽእል ኢልካ ኣብ ዝኾንካ ድዩ ኣብ ድኸድካ ኸድካ እቲ ንስኻ ትብሎ ነገራት ድቕበል ኣእምሮ እዩ ደሎ። ንሱ ንኸይከውን ግን ቀቲልዎ ደሎ ዝብለኩም ዘለኹም ምምስሳልና ናብታ ደጋዊት ዓለም ምንባርና እዩ። ድሌታትና ካብ ውሽጥና ደይኮነ፣ ምኽንያቱ ደስ ደይብል ነገራት ንኣእምሮኻ ተምጸሉ እንተ ደኣ ኾንካ፣ ምስ ውሽጥኻ ዝሰማማዕ ነገራት ደይትፈጥር እንተ ደኣ ኾንካ፣ ነታ ደጋዊት ዓለም ተመሳስል እንተ ደኣ ኾንካ፣ ክፈጥረልካ ዝግብኦ ኣእምሮኻ ቀጥቃጢኻ ይደኾን፣ ቀጻዒኻ ይደኾን። ክሊር? እቲ 60,000 ሓሳባት ኣብ ኣእምሮና ደሎ እንተ ደኣ ክፉት ጌርና ኣእምሮና ንዕኦም ግጥምጥም ብምባል ሓድሽ ሓሳብ ፈጢርና ድሌትና ነገራት ክንገብር ንኽእል ኢና። ከምኡ ንኸይከውን ግን 60,000 ሓሳባት መን እዩ ተቆጻጺሮም ዘሎ እንተ ደኣ ኢልኩምኒ፣ ክሰልጠካ ነይርዎ ግን ደይሰለጠካ ፕሮሰስ ኣሎ። ዝኾነ ክብድለካ ዘይነበረ ድበደለካ ሰብ ኣሎ። ዝኾነ ክሕግዘኒ ኢልካ ደቐረብክያ ሰብ ግን ደይሓገዘካ ሰብ ኣሎ። እዞም ሓሳባት እዚኦም እዮም ተቆጻጺሮምዎ ዘለዉ። ንሶም እዮም ናትካ ግራት መጺኦም ድዘርኡሉ ዘለዉ። ክሊር? ሒዝኩም ኣለኹም ሓቂ? እሱ ኸኣ ብምንታይ ኮይኑ በቃ ንሓደ ኣነ ንኣብነት ንምንታይ ኣነ ሓደ ሰብ ቤተሰበይ ዝኾነ ኣሎ በዲልካ ንምንታይ እንተ ደኣ ኢልኩምኒ፣ ስለ ደይሓገዘኒ፣ ገንዘብ ኣብዚ መጺኡ ክሕግዘካ ኢሉ ነይሩ ግን ኣይሓገዘንን እየ ክብለኩም። 100 ዶላር ስለ ደይሰደደለይ እየ ክብለኩም። ካበይ ኣምጺኤ ንሱ? ውሽጠይ ክሬት እንተ ድገብር ማንም እኮ ደይሕግዝ እኮ የለን እኮ። ግን በቃ ንገዛእ ርእስኻ ክትሕግዝ እንተ ደኣ ተበጊስካ ሓጋዚኻ ፈጣሪ እዩ ዝኸውን። ከምኡ ንኸይከውን ግን እዞም ሓሳባት እዚኦም ድቆጻጸሮ ምምስሳል ኢሎም ሽግር የብለኩም ዘለኹም። ምምሳል ኢሎም ሽግር ግን ክስቶ ንምንታይ ደይሓገዘኒ? በቃ 100 ዶላር ኣዕሩኽተይ ክስደደሎም ስለ ዝረኣኹ ክስቶ ንምንታይ 100 ዶላር ደይሰደለይ ኢለ ንዑ ኸኣ ቂም። ክሊር? ሶ ኣእምሮኻ ዕጹው ኢልኩም በቃ ካብዛ ሕጂ ዘለኻያ ህይወት ካልእ ህይወት ዘሎ ኮይኑ ኣይስምዓካን እንተ ደኣ እንትመሳሰል ኮንካ። ባስ ናብ ገዛእ ርእስኻ ተመሊስካ ውሽጥኻ ክትፍትሽ እንተ ደኣ ክኢልካ ኣበይ ከም ዘለኻን ናበይ ከም ትኸይድ እንተ ደኣ ብዝግባእ ተረዲእካ ጉዕዞ ህይወትካ ካልኦት ሰባት ደይኮን ንስኻ ትመርጾ እንተ ደኣ ኮንካ ብዙሕ መንገድታት ክትረክብ ትኽእል ኢኻ። ኢቭን እኳ ወላ ውደቕ ደሓን ወላ ውደቕ እኳ ባዕልኻ ዝፈተንካያ ፈተነ ስለ ዝኾነ ካልኦት ሰባት ከኣ ካብኦም ንኸይትመሳሰል ኢልካ ኢኻ ሓቀይ ርሒቕካ ማለት ምስኦም ሓድሽ ሓሳብ ክፈጥር ኢልካ ኢኻ ኸድካ። ምውዳቕካ ኣብታ ሰዓት እቲኣ ካልኦት ሰባት ክስሕቁኻ ክገብሮም እዩ። እቲ ሰሓቕቲ ኸኣ ንዓኻ ከተሰእካ እዩ ዝገብረካ። ምኽንያቱ በቃ ኒሕ እዩ ዝሕዘካ፣ ንምንታይ ይወድቕ? ስለዚ ካብ ውድቀትካ ዝኾነ ትምህርቲ ሒዝካ ኢኻ ትኸይድ። ክሊር? ተረዳዲና ኣለና ሓቂ? So the first thing ኣነ ከምኡ ኢለ ክጅምር ከለኹ በቃ ኦፐን ገይረ ኣለኹ ኣእምሮይ ገለ ክብል ከለኹ ኣብ ከባቢ ዝነበሩ ሰባት ብዙሓት ኦፍ ኮርስ ክሎዝ ዝኾነ ማይንድ ናቶም ነይሮም እዮም። ሽግር ዘይኮነ በቃ ድለኩም ዘለኹም ምምስሳል እዩ እቲ ዝዓበየ ሽግር ነይርዎም ከዓ። So ከምኡ ክብሎም ከለኹ ኣይ ካሊድ ከዓ ወደይ ፕሮፌሰር ገለ መለታት ትብሉኒ። So ውሽጢ ኣይጎደልኒ ማለት ኣይኮነን። ገለ ሓደ ሓደ ግዜ ከዓ ሓቂ ዝዛረቡሉ ሰዓት ከዓ ኣሎ። ማለት ገንዘብ ኣነ በቃ ከምዚ ክገብር እየ፣ እቲ ክገብር እየ፣ ፐርሰናል ዲቨሎፕመንት ኮች ክኾን እየ፣ ከምዚ ገንዘብ ከብል እየ ትብሎም ከለኻ ሃለሎ ኣይትበል፣ ንዓ ናይ ቁርስኻ ሃብ ድብለካ ሰብ ከዓ ይሰኣነ። ሓቂ እዩ። ክሊር ጋይስ? ኣብቲ ሰዓት እቲ ግን ብለኩም ዘለኹ። So እዚ ነገራት እዚ ሓቂ ደኾነ እታ ደጋዊት ዓለም እዩ ንዕኦም እዩ። ኣብ ውሽጥኻ ዘሎ ነገር ግን ንስኻን ፈጣሪኻን፣ ንስኽን ፈጣሪኽን ጥራይ ኢኹም ትፈልጦ። ክሊር ጋይስ? So ክትዘርእ ከለኻ ሰብ ኣይርእይካን እዩ። ምስኡ ክትመሳሰል ጥራይ ይደልየካ። ሓድሽ ሓሳብ ከተምጽእ ከለኻ ዋእ ሃለሎ እስከ ይትበል እዩ ዝብለካ ሰብ፣ ማንም ዝቕበለካ የለን። ክሊር? እቲ ሓሳብ እቲ ግን ንገዛእ ርእስኻ እንተ ደኣ በቃ ኣእሚንካዮ፣ እንተ ደኣ ተቐቢልካዮ፣ ፍረኻ ንኽትዕንብብ መዓት ጽምብላሊዕ ፈጣሪ ናባኻ የምጸልካ እዩ። At that time ከዓኒ ኩሉ ሰብ በቃ ግራትካ ይርኢ ኣሎ፣ ብዙሕ ሰብ ክዓስሎ ይርኢ ኣሎ፣ ብዙሕ ሰብ መጺኡ ንዓኻ ክድግፈካ ይርኢ ኣሎ። ክሊር? በቃ ደስ ድብል ህይወት፣ ብገንዘብ ድዩ፣ ብዕረፍቲ ድዩ፣ ብሰላም ድዩ፣ ብኩሉ ነገራት በቃ ዝተኾልዐ ህይወት ትነብር ስለ ዘለኻ ብርሃንካ ሽዑ ንኩሉ ሰብ ኩሉ ኢሉ ክረኣይ እዩ። ፈርስት ግን you have to find your light። ብርሃንካ ግን ትረኽቦ፣ በቃ ብርሃንና ግን ክንረኽቦ ክንክእል ኣለና ንሕና። ክሊር? ተረዳዲና ኣላ? So don't find it outside። ማለት ብዛዕባ ሓደ ሰብኣይ ነግረኩም እየ ሓቀይ። እንታይ ገይሩ ሰብኣይ እዚ? ማለት መፍትሕ ጠፊኣቶ። ስለዚ መፂኡ ኣብ ደገ ደገ ይደሊ ደሊ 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 ደሊ፣ ኣብ ደገ እንተደልየ እንተደልየ ማለት ስኢንዋ። ድሓር ካልኦት ሰባት መፂኦም ከዓ ይሕግዝዎም። ምስኡ ጎረቤት ገለ ተሓገዞታ ይደልዩ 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 ስእን ኣቢሎማ። ብኣንቶም ሰባት ኣበይ ድዩ ኣጥፊእዋ ሰብኣይ፣ ናበይ ኢኻ ኣጥፊእካያ እታ መፍትሕ፣ ኣበይ ድያ ዘላ፣ የላን እኮ ስኢንና ኢሎም። ኖ፣ እታ መፍትሕ ደኣ ኣብ ገዛ እያ ጠፊኣትኒ ኢሎም። እታ ኣብ ገዛ ተጠፊኣትካ ደኣ እንታይ ኣብዚ ትደሊ ኣለኻ እንተበሎ፣ ጸልማት እዩ ዘሎ ውሽጢ። ኣብ ገዛይ ጸልማት ስለ ዘሎ፣ ኣብዚ ብርሃን ስለ ዘሎ። So ዝጠፍአ ነገር ኣብቲ ዝጠፍኦ እዩ ደኣ ክርከብ ክድለ ዘለዎ ደኣ እምበር፣ ዝጠፍአ ነገር ኣብ ዘይጠፍኦ ነገር ኣይድለይን እዩ። መላእኽቲ ተኣኪቦም፣ so they were discussing፣ ዲስካስ እንዳገበሩ ጥበብ ማለት ናይ ህይወት ጥበብ ስኒ ሰብ ኣበይ ክንገብሮ ኣለና። ስለዚ እቲ ሓደ ይመጽእ ኣብ ሰማይ ንብላ፣ እቲ ሓደ ይመጽእ ጥቓ ጸሓይ ንግበራ፣ እቲ ሓደ መልኣኽ እውን ይመጽእ ኣብ መሬት ንቕበራ። ኖ፣ ደቂ ሰባት ሂብዮም ደለዎም ኣእምሮ ኣዝዩ ሓደገኛ ስለ ዝኾነ ኣብ ኩሉ ፈቲሾም ክረኽብዋ ይኽእሉ እዮም። ብሉጽ ዝኾነ ኣእምሮ እዩ ዘለዎም። ምናልባት ከነሽክዖም እንተ ደኣ ኮይንና ኢሉ ግን ሓደ ካብኦም ኣብ ምንታይ ንግበራ? በቃ ኣብ ልቦም ኣብ ውሽጦም ንግበራ ኢሉ። ክሊር ጋይስ? ማንም ልቡ ዝፍትሽ የለን። እንታይ ድሌታትካ ተበልክያ እንድዒ ከምዚ እንድየን እዚኤን ኣለዋኒ ንደገ ክኸይድ እየ፣ ሓንቲ ከምዚኣ ክመሃር እየ፣ ሓንቲ ክሊር? ንኻልእ ሰብ don't ask anybody። You know ስምዒታትኩም ቀሊል እኮ እዩ። ኣይነካብዶ ጋይስ። ማለት ኣይነካብዶ። እንታይ ይኸውን ሕልመይ እንዲ ጥፊ ኢልኒ። ኖ፣ ሕልምኻ ኣይጠፍእካን እዩ። ሕልምኻ ንኸይትነብር ገይሮምኻ ኣለዉ ኣብ ውሽጥኻ፣ በቃ ልብኻ ዘጸልመት ንዓም ጥራይ ኣልዕሎ እምበር ድሌታትካ እንታይ ከም ደሰራስረካ you know። Everybody knows። ክሊር ጋይስ? እንታይ ደስ ዝብለካ? ምቁናን ድዩ ደስ ዝብለካ? ምቕምቃም ድዩ? I don't know። መጺኻ ኣብዚ ምስልጣን ድዩ ደስ ዝብለካ? ኮንተንት ድዩ ክሪኤት ምግባር ደስ ዝብለካ? ቢዝነስ ድዩ ደስ ዝብለካ? I don't know, you know guys። ኩሉ ሰብ ነናቱ ስምዒት ኣለዎ። ክሊር? ተረዳዲና ኣለና? So ሞር ግዜ ኣብ ውሽጥና ነጥፍእ፣ ናብ ገዛእ ርእስና ንመለስ። እንታይ እዮም ድሌታትና፣ እንታይ እዮም ድሌታተይ ኢልና ናብ ገዛእ ርእስና ክንምለስ ተረኣኺና ካብ ምምስሳልና ወፂእና we will create። ዝተፈላለዩ ናይ ህይወትን ዓወትን ምስጢራት ከምኡውን ጥበባት ንምቕሳም ኣብዚ ቻነል እዚ ሳብስክራይብ ግበሩ። ዝተፈላለዩ ጥበብ ዝሓዘሉ ቪድዮታት ከነእቱ ከለና መታን ክበጽሐኩም ድማ እታ ናይ ደወል ምልክት ትንክፍ ኣብልዋ።